ንዓና ባይ ዘ ወይ ዓብዪ ኤቪደንስ እዚ ኢድ ከም ዘለዋ ናይ ብሓቂ ድብለካ ዘሎ ብሕጊ ማራ እዩ ዘሕተካ። ተፈጸመ እንተኢላሲ በቃ ነዚ ነገራት እዚ ንክኸውንስ ኢድ ነርዋ ማለት እዩ። ብራቮ። ተረዲኻኒ? So it's done. ዮ ወትሳፕ፣ ሰላም ሰላም፣ ደሓና ዲኹም? ኣብ ጸኒሕኩም ቅዱስ እያ ተመሊሰ መጺአ እኒአኹ። ንሎማዓንቲ ዘለኹም መሳኹ ቪዲዮታት ንዓኹም ንሰምዑ ዝናኒና ደስ ዝብሉ ቪዲዮታት እኒው። ሓደሽ ቤተሰብ ሃሊኹም ኩልኩም ሰብስክራይብ ላገርኩም ፋሚሊ ምዃን ኣይትረስዑ። እዚ ቪድዮ ዝተመቸኩም ላይክ ላገርኩም ጀምሮ። ንኽድ እስኪ ላብ ቪድዮና። እስኪ ኣሕዋት፣ መጀመሪ ቪድዮና ክኾን እስኪ ብናይ ነሽነሽ ቪድዮ ነስክሪና ንመለስ። ሪኢኹማ ዶ እዚኣ? ሪኢኹማ ዶ? ሓዳሽ ሰዓት ገዚኡ። ክትከብር መዓት እያ፣ ክትጽብቕ መዓት እያ። ረእይዋ ደኣ። ኣነ ክምኽረኩም ሎማዓንቲ ኸኣ፣ ጋዜጠኛ ክመክር እንከሎ እመንዎ ኢኹም። ብጣዕሚ እያ ከባድ ኢልዋ ነሽነሽ፣ ብጣዕሚ እያ ጽብቕቲ። እታ መልክዓ ከምቲ ዝረኣናያ ብጣዕሚ እያ ጽብቕቲ። እስኪ ልዚ ነገር እሱ እስኪ ሓንቲ ኣብ ቪድዮ ናውቲ ሕቡሽ ርጉማት እዮም። ሕቡሽ ለየውፅዎ ነገር የለው ኣሕዋት። ናይ ነሽነሽ ሰዓት ይብሎ። ሪኢኹማ ዶ? ናይ 50 ዶላር፣ ናይ 50። ክትከብር መዓት እያ፣ ክትጽብቕ መዓት እያ። ረእይዋ ደኣ። ጋዜጠኛ ክመክር እንከሎ እመንዎ ኢኹም፣ እመንዎ፣ ተመክሮ ኣለዎ። ከይትስበር። ስበረኒ ወረ ድሮ ዓይኒ ሰባት ተኾነኒ እዩ። ሕቡሽ፣ ሕቡሽ ርጉማት። 42 ዩሮ። ወይ ሕቡሽ፣ ሕቡሽ ርጉማት እዮም። በስመ ኣብ። እስኪ ንቐጽል። ሜላ ጽብቕኺ ኮይንክላ ሎማዓንቲ። ሰንበት እንድዩ። ንሰይ በረኸት በቃ ምልእ ኢልክ። ኣቤት፣ ኣቤት ወሓለ። ሰትና ሃቦ። ከመይ ደኣ? ቀርሐልካ? ግድ። ድሕለይ እስከ እምበይተይ። ኣቕጥ እንዳኸብለልካ ሕፍስ። ዋ። ሕፍስ ደኣ ኣብልዮ። ሰብ ትፈቱ ዶ? ሓፊስ እየ ዝፈቱ። ወይ ዲያና፣ ዲያና እስኪ ብቻ ከምቲ ትሪእዋ ዘለኹም ካብ ዳዊት ዝተፈላለዩ ነገራት ብጣዕሚ ይኸይዱኒ ኣሕዋት። እስኪ ንቐጽል እስኪ ላፍቲ ቀጻሊ ለለ ቪድዮና። ወይ ጉድ ይብለና ኣሎ። እስኪ ኣብዚ ናይ ጓል እስኪ ኣብ ስልጠና ዝቐረበት ጓል እያ እስኪ ንረአዮ እቲ ቪድዮ። ናይ ናተይ ሰባት። ካብኡ ግን ሓደ መዓልቲ ኩሉ ግዜ እንታይ ዝበሃል ሰራቕ ኮይንካ ዕዉት ኮይንካ እውን ክትነብር ስለ ዘይትኽእል ክሳብ ገበን ትገብር ስለ ኣለኻ ማለት እዩ። ሓደ መዓልቲ ካብ መዓልትታት፣ ከም ልማድና እቲ ስርቂ ሓሊፍና ንዘን ኣዋልድ ደቂ ሰብ በልዋ ጥቕመን ክንሕዘን ኢልና ማለት እዩ። ዋ። ናብ ሰይጣን ዶ ክንተቐይር ግን? ነውራም በዓለገ ኣብ ሰልጠነ ቀሪቡ ከምዚ ዓይነት። ዋ። ኧረ ሕደጋ ይዛኽን ጉዳይ ተደምረናል። ብጣዕሚ ውድሻ ኣለው ህዝቢ ምሓራ። ህዝቢ ምሓራ ፍቅር ህዝቢ ነው፣ ጭዋ ህዝቢ ነው። ኣምሓሩ ስለ ዝኾኑ ኣብ ጎኒ ምሓራይ ክንከውን መሰልና እዩ። እስኪ ሕደጉ እስኪ፣ እሺ። ኣማሩ ኣነ ብወገኔ ኣነ ፍቅር ኣለው፣ ኣነ ፍቅር ኣለኒ ምሳኹም፣ ፍቅር ይሸንፍ ኣለው። ምስ ኩሉ ፍቅሪ የድልየካ እዩ፣ ምስ ኩሉ ፍቅሪ የድልየካ እዩ። በዚ ናይ እስኪ ብቻ እቲ ቪድዮ ከምቲ ዝሪአኹም ኣሕዋት ብጣዕሚ ከፊእዎ ግን እኒኦ ከተማ በይዛኹም ኣብ ቀረባ ለሎ እሳት ሃሊኹም፣ በተለይ ደቂ ኣንስትዮ ኣብ ቀረባ ተሃሊኽን ተትሕግዞ ብጣዕሚ ደስ በሃሊ። ከተማ ብጣዕሚ ከፊእዎ እኒኦ ኣሕዋት። ከምቲ ትሪእዎ ዘለኹም እስኪ ንቐጽል እስኪ። ንቐጻሊ ለለ ቪድዮና እስኪ ንኽድ ኣሕዋት። እስኪ ፋራ ኢልዋ እኒኦ ኣብዚ ለለ። ፋራ ስኻ መዓስ እዩ? ኪም፣ ኪም። ፋራ? ፋራ ይበድል ኣይበድል ኣብ መዓልቲ ሸውዓተ ግዜ ክጽፋዕ ጥራይ ዘለዎ። ማለት? ክጽፋዕ ጥራይ ዘለዎ ፋራ። You know? ናይ ብሓቂ ፋራ ክጭፍጨፍ ጥራይ ዘለዎ ፋራ። ፋራ ምስኪን እዩ። ፋራ ብለይ ምፍላጥ እዩ እዚ ነገር ዝኣትዩ እኒኦ እኮ። እም? እስኪ ኣሕዋት፣ እስኪ ፋራ ማለት እንታይ ማለት እዩ? ሓሳብኩም በዛኹም ከምኡ ትግለጽና። ኩሉ ግዜ ግልጽ ለይትኾነለይ ጥያቄ እያ እዚኣ። እስኪ ንቐጽል እስኪ ላውጻ ለለ ቪድዮና። ሳሚ። ሰላም ሰላም ኣሕዋት፣ ሕጂ ኸኣ እንታይ ሒዘልኩም መጽየ ኣለኹ? ዘሐጉስ ዜና እዩ። እሺ። ብምሉእ እዚ ከባቢ እዚ ተኻርየዮ ኣለኹ። መንግስቲ ዋው። ሓጊዙኒ ማለት እዩ። ኣብ ስዊዘርላንድ ይሕግዘካ እዩ መንግስቲ ከምዝታት ገለ ጀርዲን ክትከፍት። ኣብቲ ልዕሊ እንዳ ስታላ ዘለኒ እየ እዚ ከባቢ እዚ ገዚአዮ ዘለኹ። ሕጂ፣ በቲኣ በዚ ትሓልፍ ዘላ መኪና ብኡ ጌርና ንብረት ኣሎ። ካብቲ ዘሎ ጎቦ። ወይ ዓፈና። ነምጥኢና ካብኡ ቢዝነስ ገለ ኣለና ኣብቲ ላዕሊ ጎቦ፣ ካብ ኢታልያ ዝመፁ ኣለዉ፣ ካብ ፍራንስ። ሕጂ እዚ ብምሉኡ ኣብዚ ክትዛወራ ትደልያ ደቂ ኣንስትዮ ክትዛወራ ደቂ ኣንስትዮ ደውላለይ። ወይ ቆልዓ ደውላል እስከ ይዛቕ። ኣነ ናይ ቶማስ። ኣነ እኳ ናይ መጻኢ ድልዱል ሰብኣይ ከማካ ክኸውን ደሊ ዘይትደፍረኒ። ኤኒወይ ኣድናቂኻ ኣድናቂትካ እየ። ናይ ብሓቂ ቆራጠ ቆራጠ ትረከብ ኣሎ ቆራጠ። ወይ። ድዩ ኣንትረስ ቶማስ? ኦፍ ኮርስ ክበኪ ከሎ። ክበኪ ድዩ ኣይበኪ ድዩ? ጫጭ እምበር ትኽእልካ ድዩ? ጫጭወ። ብዙሕ ግን ስለ ዘድንቆ ከዓ ተዋስኡ ኣብ ኩሉ ዓይነት ስለ ዝዋሳእ ክበኪ ከሎ ናይ ብልበይ እየ ዘደንፀኒ። ንብዓት ወዲ ይፈቱን እንድየ፣ ከምዚ ናይ ብሓቂ ዝነብዕ ዘሎ ኮይኑ ስለ ዝስምዓኒ ብልቢ እየ ደንፀኒ። ኣይተንብዑ ንበሎም እበዮም። ብፍላይ ኣብዛ ናይ ባርሴባ ዝነበረት ፊልም ከዓ። እታ ብኽያት ኢለዮ ኣለኹ እንድየ እንዳበኸየ። ዋ እታ ብኽያት ብሽጉርቲ ዲኹም ብኸመይ ኢኹም ትበኽዩ ቶማስ ሓወይ? ኣነ ዳ ካብ ገመል ወዲቐ ኣይበኸኹም ክሳይ። ጀሮም እንታይ ድምስለካ? ጀሮም ኣብ ፅቡቅ ኩነታት ኢኻ ካብ ትውለድ ትነብር ዘለኻ። ንሕና ግን ኦሬዲ ሽጉርቲ ገለመለ ሓሊፍና ኢና፣ እቲ ስቴጅ ናይ ሽጉርቲ ክላ ገሊልና ኢና ንበዓል። ሽግር እንዳዘከርካ ኢኻ እኳ ትበኪ ዘርኦመይ። ዶ ምዃና ኣነ መዓት ምኽኣልኩዎ። ንመን ምዝክር ቀዳመይቲ ንዛይደይ ምዘከርኳ። ንዓይ ትብል ኢለ እንዴ? ልክዕ እታ ወይ ወዲ ሓቢሩ። ኣብታ ማዕፆ እተን ቦርሳ ሒዘ ክኸይድ ከለኹ እዋይ። ሓንቲ ቦርሳ ኣባበ ክልተ ቦርሳ። ወዲ ሓምቢር መስምዒ የብሉ። ወይ ጉድ ዲያና። እቲ እንታይ ዓይነት ህዝቢ ኢኹም ንስኹም? እቲ ክዝምር ተመፀ ኣብሰሉ ትብልዎ፣ እንተሳዕስዐ ፆሙ እንድዩ ትብልዎ። እሞ እንታይ ዳና ንክንኮኖ፣ እንታይ ዳና እሞ ደኣ ክንከውን? ከመይ ኢልና ደኣ እሞ ንዓያ ክንመፅእ? እሞ ከመይ ዳና እሞ ደኣ ክንከውን ዘለና? ካልኣይ ከዓ ፈጣሪ ኣበይ ኣለኻ ደኣ እምበር፣ ኣበይ ኣለኻ ደኣ እምበር፣ ኣበይ ነርካ ይብልኒ እዩ። ሰብ እንተ ኢሉ እሞ ንስሓ ዝገብር? እስኪ ኣሕዋት ናይ ዲያና ቪድዮ ብቻ ከምቲ ዝሪኦኹም ወይ ሰብ ኣብ ሶሻል ሚድያ ወይ ሓደ ነገር ትሕዝነካ እምበይ ሰባ ምንም ደስታኡ እንድዩ። በቃ ሓደ ግዜ ትዝምር ተመፂኻ ኣምዚ ይብለካ፣ ሓደ ግዜ ብቻ ሕውስውስ እንዲላ ኮነ ሓቁ እዩ ዝሓዚ ሰብ ላ። እስኪ ብቻ ሓሳብና ኮመንት ላገለፅና ኣሕዋት ንቐፅል እስኪ። ሎም ሰማሪሮም ደቂ ህዝብና ደቂ ዞባና። ድሮ እንዲያ እስኪ። ኧረ ዘምርዎም። ወይ ጉድ። እስኪ ምርድዳእ ስኢኖም። እዛ ጌም እንዳቐጻዕክኒ ከለኽስ እንተዝሃድም ካባኽስ እንታይ ምተሰማዓኪ? ነብስ ሃድም ኣለኹም ልብሲ። እንተወፂ ካብዚ ላይፍ። ማስ ወፅእ። ሕጂ። ተኾንካ። ድቃስ መፅየኒ። እንታይ ክትገብር ደኣ ኣትያ? ትዘናጋዕ፣ ምዝንጋዕ ይወዲ። ማዕገን። ያ፣ ወላ ኣብቲ እንታሽሙ ዲኺ ከምዚ ኮንትኸ ክትኾኒ? ኣንጻር። እንታይ ንስኻ ዘይትርድኣኒ? እንታይ ኮንካ ንርድድ ኣቢኻ ምሳይ? እሺ፣ ክርድኣኪ እየ። እሺ? ክንደይ እሞ እዚአን? ሰለስተ። ኣርባዕተ ሰለስተ። እሺ፣ ጽቡቕ። ጌም ምስ ኣዘዝክኒ ንዓይ እንዳቐጻዕክኒ ከለኽስ እንተ ኣይቀጻዕኩኻን፣ ገና ስናይፕ ክገብሩ ይኽእሉ እዮም። ግዜ የለን፣ 50 ሰከንድ። እንተ፣ ኣስተውዕልሉ። እንተ እንዳቐጻዕክኒ እንተዝኸውን ሲ፣ ራይ፣ እንዳቐጻዕክኒ እንተዝኸውን፣ እንተዝወጽእ ነይረ ኣነ ሲ እንታይ ምተሰማዓኪ? What do you feel? Thank you, thank you, ማሪ። ጨጎሮ ትላጸያ። እያ ክቐጻዕካ እየን፣ ግን ጽናሕ ትወዳእ። ወይ ጓል እስኪ። ከልቢ ትኹኒ ሕራይ፣ ከልቢ ሰብ ኣይፈቱ። ስነ ስርዓት ግበር ሮቢ። ስነ ስርዓት። እንታይ ስነ ስርዓት? ስነ ስርዓት ግበር። ይኣኽለካ። ናይ እንታይ ስነ ስርዓት? ጽቡቅ ጌርካ ጸሪፍካኒ፣ ይኣኽለካ። ስለዚ? ይኣኽለካ። ኣነ ወላ ሓንቲ፣ I don't disrespect you። ወላ ሓንቲ ኣይገበርኩ። እንታይ ኢለካ? ሕቶ ሓት ማሊም ኣብሲ፣ I mean፣ እኹንዋ። ሻርሙጣ ጓልታ ኣደግ፣ ደግ፣ ደግ፣ ሰብ እንድዝማ ትጸርፋ የብልካ ብሮ። እንታይ ገይራትካ? ሓፍትኻ እንድያ። ዋ፣ እንድዝማ ይንጸርፋ ኣሕዋት። እስኪ ንቐጽል፣ እስኪ ላውጻ ለለ ቪድዮና። ኣነ ነጊረካ እየ። እወ። ንስኻ እንተዘይጠሊምካኒ ኣነ ኣይጠልመካን እየ። ክንደይ ግዜ ነጊረካ እዚኣ? እወ፣ ምናልባሽ እንድሕር ቁም ነገር ጌርናሲ፣ ቅድም ምህሮየ ኣይትብልንን ኢኺ። ኣነ ኣይብለካን እየ። እወ፣ ታህዋኽ ኣለኒ፣ ናይ ውላድ ደሊ እየ። ኣይብለካን እየ፣ እታ ዝራእቲ። ኣነስ ውላድ ፈቱ እንድየ። ጸገም። እዋ፣ ኣነ ብፍላይ ነጊረካ እየ። ሓደ ካባኻ ከም ዝወልድ ነጊረካ እየ። ሓደ ጥራይ? What? ማለተይስ ብድሕሪኡ ቀስ ኢልና ንሪኦ። ዝራእተይ? ገዲፋትካ ትኸላ ዝበለጸ። እንታይ ዝብል ኣለኹ እታ? ኣልጊብካ እምበር ሰለስተ ኣርባዕተ ዝርጥም ብሓንቲ ግዜ። ወይዘሮም ገና ከይረኸብካያ። ብሩኽ ሰንበት። እሺ፣ ገብረላ ኣሜን። ጸልዩ፣ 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 ሰላም ቅዱስ። ኧረ እንደገና። ወሰላም። ኣጽሚምና። ዋ። ተረብሽና ኣሕዋት፣ ይቅርታ ገበሩለይ፣ እዛ ቪድዮ እዚኣ ተንሓልፋ። ተረብሽና ብጣዕሚ። ንሕና ጽቡቕ ነገር መሲልና ከፊትና፣ እሺ። ሓንቲ ነገር ክነግረክን፣ ጓል ኣንስተይቲ ሕጉስ ህይወት፣ ሙሉእ ህይወት ከተሕልፍ ግድን ኣይኮነትን ክትምርዖ ክትወልድ ዘለዋ። ፍቓድ ኣምላኽ ተኾይኑ ጽቡቕ፣ ተዘይኮይኑ ዋላ ከይተመርዓኽን ከይወለድክን ቅሱን ህይወት፣ ሕጉስ ህይወት ከተሕልፋ ትኽእላ ኢኽን። እሺ። ሽኮሪናታት ኣሕዋተይ። ሽኮሪናታት ኣሕዋተይ፣ ኣይትእመንኣ፣ ኣይትእመንአን። ብዙሓት ወሊደን ተመሪዐን፣ ሽዑ ተመሪዕና እንታይ ረኺብና፣ ወሊድና እንታይ ረኺብና፣ ሓዳር ኣይትግበር ኣይትምርዓዋ ኢለን ዝመኽራ ኣብዚ ቲክቶክ ብዙሓት ንርኢ ኣለና። ጌጋ ምኽሪ እዩ። ብጣዕሚ። ተተመሪዐን ብዙሕ ነገር እምበር ረኺበን፣ ካብ መልሓስ ሰብ ከማን ኣዕሪፈን። መልሓስ ናይ ሓበሻ ኸኣ ትፈልጣ ኢኽን፣ ኣይተቕስነካን እያ። ከይተመርዓኻ እንተ ግዜ ኸይዱ፣ ዋይ! እዛ ረጋጺት ሽንታ፣ እዛ ሓዝራጥ፣ ጽልልቲ፣ መን ክምርዓዋ ንዓ ደኣ? ኣሪጋ ብደዋ። ዋ፣ እንታይ ከ ሓዳር ትገብር? ሕምምቲ እንድያ እሳ ደኣ። እንታይ ጥዕና ኣለዋ? ጽልልቲ፣ ብደዋ፣ ብደዋ እንድያ፣ ብደዋ። ምስ ኩሎም እንድያ ትድቅስ። ኣይንቐይሞም እንድያ። ምስ ኩሎም እንድያ፣ ምስ ኩሎም። መን ክምርዓዋ ንዓ ደኣ? እናበለ ድቃስ እዩ ዝኸልኣካ። ተተመሪዕኻ፣ ንቡር ተፈቲንካ ግን፣ ተኾነ እቲ ሓዳር ጽቡቕ ክኸደልካ፣ ትወልድ፣ ጽቡቓት ቆልዑ ትፈሪ ማለት እዩ። እንተ ሓዳር ተዘይኮነልካ ኸኣ፣ ካብ ብደዋ ኣሪጋ ዝብል ጸርፊ፣ መርገም፣ ሕሜታ ትድሕና ዘን ኣሕዋተይ። ንስኻ ኸኣ ኣታ ዓንዛር ብደው ኣሪጉ፣ ዋይ፣ እሱ ስሑ ጽሉል እንድዩ እሱ ደኣ፣ ሃላይ። ዋ፣ ንዕኡ መን ክትምርዓዎ፣ ፈንፊነንኦ፣ ብደው ኣሪጉ ዝብል ጸርፊ ተመጺእካ፣ ኣይትኽእሎን ኢኻ። ስለዚ ሰብ ተመራ። ምርዖ ክነተባብዖ ክንክእል ኣለና። ክወልድ ክነተባብዖ ክንክእል ኣለና። እወ፣ ትኽክል። ኣየሳእነና። ሃገረ ነሽነሽ እየ፣ ካብ ሃገረ ጀርመን። የቐንየለይ። ነሹ ሃገረ ነሽነሽ ጀሚሩ። እሺ፣ እስኪ ንቐጽል። ሕንኩም ኢልኩም እንታይ ትፈልጥዎ ኣለኩም? ሰብ ከምኡ ኢሉ ምሕሳብ ተዘይጀሚሩ ጨካን እዩ። ሰብ ኣነ ዋላ እቲ ንባዕሉ ናይ ኣደይ ኣማውታ ብዙሕ ምሂሩኒ እዩ። ቢካዝ ትማሊ ሓቒፈያ ደቂሰ ዝነበርኩ ሰባት ድሕሪ ክልተ መዓልቲ የላን፣ ንሓዋሩ ትርእያን ኢኻ ክትበሃል ከለኻስ፣ it's the worst feeling, and then that's how you learn it could happen ትብል። ሓደ ናባኻ ክሎዝ ዝኾነ ሰብ ምስ ጠፈአካ ኸኣ ሞር እቲ ፔይን ትፈልጦ ኢኻ፣ ሞር ካብ ዛዕባ ላይፍ ትፈልጥ ማለት እዩ። ከምዚኣ እያ ማለት እኳ እዩ ትብል። ሽዑ ሞር ነቲ ኣምላኽ ኣብ ልብኻ ቦታ ትቦ እሞ ጨካን ሰብ ንኸይትኸውን፣ ሰባት ንኸይትጎድእ። ኣብዚ ኣነ ምስ ሓደ ክጻረፍ ውዒለ ጽባሕ ንግሆ ከምዚ ኣጋጢምዎ እንታይ ኢሎም ንኣነ ክሓምም እየ፣ ፈልጣ እየ ነብሰይ። ሰብ ከጉሂ ይደልን እየ ብተኻእለኒ መጠን ማለት እዩ። ምኽንያት ቃንዛ ናይ ሰብ ክኸውን ኣይደልን እየ። ክኢለ ኣብዚ ከስሕቐኩም እኽእል እየ፣ ከዘናግዐኩም። ይደርፈልኩም፣ ስዕስዐልኩም። ካብኡ ተሓሊፉ ግን እንዳ ክስቶ ከምዚኦም፣ እንዳ ክስቶ ከምዚኦም እንዳበልኩ ብዓዲ ድዮም ብዓሌት ድዮም ብዘርኢ ዶ ገለ ሰባት ዳውን ክገብር ኣይደልን እየ። I am not that kind of person ከምዚ ንስኹም ትብልዎም ማለት እዩ። I love everybody። ዘፍቀረኒ ሰብ ኩሉ የፍቅሮ እየ። እሺ፣ ንቐጽል እስከ ናብ ቪድዮና። ዝሓፍትና ትኽክል እያ ተናጊራ። ምስ ሓሳብ እስኪ ትስማዕምዑ ትኾንኩም ሓሳብኩም እስኪ ኮመንት እናገለጽኩም ንቐጽል። ስደት ክንደይ ግዜ ፈቲንክኒ ደጊምኪ ደጋጊምኪ፣ ኣነ ግን ተስፋ ኣይቆርጽን እየ። ምኽንያቱ ንዝፈጠረኒ እምበር ንዝፈተነኒ ኣይምብርከኽን እየ። ፈጣሪ ስኻ ኢኻ ናይ ልቢ ዘመዶይ። ትኽክል እያ ኣሕዋት፣ እስኪ ሓሳብና ኮመንት እናገለጽና ንቐጽል እስኪ። እስኪ ኣሕዋት ኣብዚ እኒኣ ሓንቲ ቪድዮ ብጣዕሚ ቀታሊ ወዲ ወርቁ ተረኺባ ይብለና ኣሎ። እስኪ እዛ ቪድዮ ሪእናያ ንመለስ። ንዓና ባይ ዘ ወይ ዓብዪ ኤቪደንስ እዚ ኢድ ከም ዘለዋ ናይ ብሓቂ ድብለካ ዘሎ ብሕጊ ማራ እዩ ዘሕተካ። ተፈጸመ እንተኢላሲ በቃ ነዚ ነገራት እዚ ንክኸውንስ ኢድ ነርዋ ማለት እዩ። ብራቮ። ተረዲኻኒ? So it's done። ኢላቶ ዘላ ተፈጸመ ማለት it's done በቃ። ስራሕ ናትና ሚሽን ሲ ወዲና ኣለና ትብለኩም ኣላ። እስኹም ኣብ ሶሻል ሚድያ ካብ ነንባዕልኹም ትባልዑ፣ ኣነ ክነግረኩም መልእኽቲ ማለት እዩ። ኣብ ሶሻል ሚድያ መፂኹም ካብ ኣውራጃ ናብ ወረዳታት ወሪድኩም ካብ ትባልዑ፣ ነዚ ዓይነት ቪድዮታት ሒዝኩም ብሕጊ መስርሕ ስርሕሉ። ብገንዘብ ፋይናንስ ድዩ ክንሕግዝና። ኣነ ነዚኣ ይብለኩም ኣለኹ። ነዚኣ ናብ ሕጊ ተዘይኣቕሪብኩማ ብሕጊ፣ ኩሉ ነገራት ብሕጊ። ሰከንድ ከዓኒ ኣብ ሶሻል ሚድያ ትዛረብዎ ዘረባ ፍለጡ። ዝኾነ ነገራት ንዓኹም ዘጥቅዐኩም ዘረባ ከይትዛረቡ፣ ሕግን ሕጋውነትን ናብ ሕጊ ክትቀርብ ኣለዋ። ቪድዮ ሒዛ ተፈጸመ ኢላ ኣላ። That means done ኢላትኩም ኣላ። እዚኣ ኢድ ኣለዋ፣ ኢድ ከም ዘለዋ ትምልሰልኩም ኣላ። ናተይ ዕላማ ወዲኤ ኣለኹ፣ ወዲእና ኣለና ኢላትኩም። ስለዚ ኣብ ሶሻል ሚድያ መፂኹም ጢኒን ትብሉ ነንባዕልኹም ትባልዑ መዓት ስራሕ ኣለኩም። ቪድዮታት ኣኪብኩም ናይዚኣ ጥራይ ዘይኮነ ናይ ካልኦት ሰባት ከማን ቪድዮታት ሒዝኩም ሕግን ሕጋውነትን ነዚኦም ናብ ሕጊ ኻ ተቕርቦም። እስኪ ኣሕዋት ብቻ እቲ ቪድዮ ከምቲ ዝሪኦኹሞ እዩ ዝመስል። እስኪ ሓሳብና ኮመንት እናገለጽና። እስኪ ኣብዚ እኒኣ ሓንቲ ደሳሊት ቪድዮ ናይ ሃኒባል፣ ሃኒ ሓወይ ኮንግራ ዝዓርከይ፣ ርሑስ ጋማ ይብለና ኣሎ። እስኪ እታ ቪድዮ ንሼር ሪእናያ ንመለስ። ርሑስ ጋማ ላላ እስኪ። እስኪ ኩላትና ንሓውና እስኪ ርሑስ ጋማ ላበልና እስኪ ጽቡቕ ክኾነሉ ንምነ ኣሕዋት። ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ እዚ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ዝተመቸኩም ላይክ ላገርኩም። ፒስ ይመችኩም ደቂ።